እንታይ ድዩ መሲልኪ ሰላም ሓፍተይ? ናቱ እንድዩ ንግሆ ኣይብል ምሸት ዓራት ደይብ እንዳበለ ኣሸጊሩኒ። እሞ ብኸምኡ ኢኺ ስራሕ ክትደልይሉ መጺኺ? እወ፣ ኣንዳ ገለ ስራሕ ውዒሉ ደኺሙ መጺኡ ሰላሕ ኢሉ ተደቀሰ ኢለኒ። እሞ ሚነዋለ ወይ ረፉዕ ከይነእትዎ። ወርሒ ዕረፍቲ ኮነልኪ። ዋእ፣ ወርሒ ደኣ ነዊሑ። ሕራይ፣ ፈለኛ እሞ ወይ መካኒክ ከምዚ ኣብ ሰሙን ወይ ኣብ ሳልስቲ ኮነልኪ። እዋእ፣ ሰላም፣ እንታይ ደኣ ዋጋ ዕዳጋ ጌርክዮ? ኣነ እኮ ሓግዝኒ እየ ኢለኪ። ሰሙን ከማን ብጣዕሚ ነዊሑ። እሞ ንስኺ ደኣ ከምዚ ኣብ ቤት ጽሕፈት ወይ ከኣ ከምዛ ናተይ ዓይነት ስራሕ ኢኺ ትደልዪ ዘለኺ ማለት እዩ። ጽብቕቲ፣ እሞ እዚኣ ዶ ክንፍትና? ኣነስ ሙሉእ መዓልቲ እየ ጸሊኤ ዘለኹ በጃኺ። ሕራይ በሊ እምበር እኳኒ ሓቂ ዘረባ ሚነዋለ ወይ ረፋዕ እንድዩ ምሓሸና ነይሩ። ጎረባብቲ ከኣ በጥ ኢልና ምደቀስና ነይርና። ንስኹም ከ ትሰምዑና ዲኹም? ዋእ፣ ፌላ ሓፍተይ፣ እቲ ቀትሪ እኮ ሓቂ ዘረባ ስራሕ ስለ ዝውዕል ተረቢሽና ይብለኪ እንድየ። እንተ እቲ ምሸት ምሸት ግን ተዓራትኩም ዓቐቕ ክብል ንሕና ካብ ድቃስና ብር ኢልና ክንትስእ ተኸኽ ኢልና ኢና ደሊና። እቲ ተዓራትኩም ደኣ ኣሪጋ ከይትኾኒ ሄሊ ዓራት ዶ ክንገዝኣልኩም? እዋእ፣ ኣታ ሓዳሽ እንድያ፣ ወርሒ እኳ ዘይገበረት፣ ብሰንኪ ናቱ ግን ከይዳ ላሕሊሓ እያ። ንኺድ ዶ? ዲያሞ፣ ዲያሞ። ዲያሞ፣ ዲያሞ፣ በቃ ንኺድ፣ ንኺድ። ዲያሞ፣ ዲያሞ። እንዲያሞ።